ንህዝቢ ትግራይ ኣጥሚኻን ኣድኪኻን ምግዛእ ዝብል ባርባራዊ መትከል ዘሰጉሙ ዝነበሩ ገዛእቲ ደርብታት ሃገርና፣ ኣብ ልዕሊ ህዝቢ ትግራይ ብዘካየድዎ ንዘበናት ዝዘለቐ ዘስካሕክሕ መግዛእቲ፣ ኣብ ልዕሊ ህዝቢ ትግራይ ሰፍ ዘይብል በደልን ግፍዕን ወሪዱ እዩ። ገዛእቲ ደርብታት ሃገርና ኣብ ልዕሊ ህዝቢ ትግራይ ብዘካየድዎ ማእለያ ዘይብሉ በደል፣ እቲ ህዝቢ ኣብ መገዛ ሃገሩ ከም ካልኣይ ዜጋ ተቖጺሩ፣ ዓሪቑ፣ ጠምዩ፣ ንስደትን ሞትን ተቓሊዑ እዩ። ብሰንኪ እቲ ኣብ ልዕሊ ህዝቢ ትግራይ ዝወርድ ዝነበረ በደል፣ ኣቦታት ብዘይጠዋሪ ተሪፎም፣ ፈቖድኡ ወዲቖም። ኣዴታት እውን ምስ ደቀን ዝለሓስ ዕኹቲ እኽሊ ስኢነን ብጥሜት ተሓሊበን፣ ደቀን ዓይነን እናረኣያ ብሞት ተመንዚዐን እየን። እዚ ንዘበናት ከም መስርሕ ዝተቐመጠ፣ ንህዝቢ ትግራይ ኣጥሚኻን ኣድኪኻን ምግዛእ ዝብል በትሪ ጨካናት ግና፣ ንህዝቢ ትግራይ ከም ትምኒት እቶም ገዛእቲ መሊኡ ሮማዕ ከብሎ ኣይከኣለን። የግዳስ፣ እቲ ብገዛእቲ ደርብታት ዝወርድ ዝነበረ በደል ኣብ ልቢ ኩሉ ትግራዋይ ዓመፅ እናወልዐን፣ ህዝቢ ትግራይ ንገዛእቲ እምቢ ኢሉ ኣንጻር ጸላእቱ ብረት ኣልዒሉ ክቃለስን ገበሮ እምበር። እምብለይ፣ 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 እምብለይ ብጥንጠነለይ። እምብለይ፣ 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 እምብለይ የዳነይ እምብለይ። ብፍላይ መናእሰይ ትግራይ፣ እቲ ኣብ ህዝቦም ዝወርድ ዝነበረ በደልን ግፍዕን ድቃስ ኣስኣኖም። ብዙሓት መናእሰይ ትግራይ ድማ ህዝቦም ካብዚ ግፍዓዊ ኣገዛዝኣ ሓራ ንምውጻእ ኣድላይ መስዋእቲ ንምኽፋል ድልዋት ኮኑ። ብመሰረት እዚ ድማ መናእሰይ ትግራይ ነዊሕን መሪርን ብረታዊ ተጋድሎ ንምክያድ ስሪኦም ኣሕጺሮም ናብ በረኻታት ትግራይ ብምውሓዝ ኣብ ጽላል ውድብ ህዝቢ ትግራይ ህወሓት ዓሰሎም። ኣብ ልዕሊ ህዝቢ ትግራይ ዝወርድ ዝነበረ በደልን ብሄራዊ ዕብለላን ንምእላይ እንኮ መፍትሒኡ ብረታዊ ተጋድሎ ምዃኑ ዝኣመኑ መናእሰይ ትግራይ፣ ኣንጻር ደርግ ን17 ዓመታት ኣብ ዝተኻየደ ብረታዊ ተጋድሎ ንምእማኑ ዘጸግም ተጋድሎ ፈጺሞም ሓሊፎም እዮም። መናእሰይ ትግራይ ኣብቲ ን17 ዓመታት ኣንጻር ደርግ ዝተኻየደ ብረታዊ ተጋድሎ፣ ምእንቲ ህዝቦምን መጻኢ ወለዶን መተካእታ ዘይብላ ህይወቶም ብምውፋይ፣ ንጸላእትን ፈታውን ዘስደምም ታሪኽ ፈጺሞም እዮም። ሰጥ በል። እንተ ዘከሰዋት ሰጥ በል። እትመውት ምዃንካ እናፈለጥካ ሓደ ነገር ምፍጻም ንወዲ ሰብ ዝኸብድ ነገር እዩ። ተጋደልቲ ህወሓት ግና ድሕሪ ዝተወሰነ ደቓይቕ ኣካላቶም ብነታጉ ተበጣጢሱ ከም ዝመውት እናፈለጡ ዓይኖም እናረኣዩ ምእንቲ ህዝቦም ከቢድ መስዋእትነት ከፊሎም እዮም። ማይጨው ክሳብ ቆቦ 603 ዝበሃል ሓይሊ ብነጥቅዓሉ እዋን፣ ናብ ቆቦ ዝተመደቡ ተጋደልቲ፣ እቲ ዘጥቅዕሉ ከባቢ ጸላኢ ብሰለስተ ዙር ዝሓጸሮ ነይሩ። ብሰለስተ ዙር ፈንጂ ማለት እዩ፣ ጸረ ሰብ ፈንጂ ሜዳ ስለ ዝነበረ፣ ናብዚ ቦታ እዚ፣ ነቲ ፈንጂ ክጸርግ ዝኽእል ክኢላ፣ ናይ መሃንዲስ ክኢላ ኣብቲ ውድብ ሕጽረት ነይሩ። ፍልጠት እውን ኣይነበረን፣ ዓቕሚ እውን ኣይነበረን። ብማዕዶ ነቲ ፈንጂ ምትኳስ ድማ፣ ተኽእሎ ኣይነበረን፣ ዓቕሚ እውን ኣይነበረን። ኣብዚ ኩነታት እዚ እቶም ኣብኡ ዝነበሩ ተጋደልቲ ዝመረጽዎ ምርጫ እንታይ እዩ? እቲ ጸላኢ ክድምሰስ ኣለዎ፣ እታ ነቑጣ ክትተሓዝ ኣለዋ። ግን ድማ እቲ ፈንጂ ክጽረግ ክኽእል ኣለዎ። እቲ መጽረጊ ሚንስ የለን። ኣብ መወዳእትኡ ካብቶም ኣብኡ ዝነበሩ ተጋደልቲ፣ ንመስዋእቲ ዝተመደቡ ብዙሓት ተጋደልቲ ብቕድሚት ተሰሊፎም ኣብቲ ርእሲ እቲ ፈንጂ፣ ኣብቲ ናይ መጀመርያ ዙር ገሊኦም ተጋደልቲ፣ ኣብቲ ካልኣይ ዙር ካልኦት ተጋደልቲ፣ ኣብቲ ሳልሳይ ዙር ካልኦት ተጋደልቲ ከም ዝድቅሱ፣ ከም ዝወድቁ፣ ሽዕኡ ንሶም ክወድቁ እንተለዉ እቲ ፈንጂ ከም ዝትኮስ፣ ሶ ንዕኦም ወይ ቀቲሉ ወይ ኣካሎም ቆራሪፁ እቲ ፈንጂ ይውዳእ። እቲ ካሊእ ተጋዳላይ ብናይዞም ተጋደልቲ እዚኣቶም መስዋእቲ ምኽንያት ካሊእ ዕንቅፋት ከይፈጠረ ብዘድልዮ ቅልጣፈ ሰለስቲኤን ደረጃታት ዘለዋ ዙራት ዘለዋ ናይ ፈንጂ ሓሊፉ ምስ ፀላኢ ክዋጋእ ምርድዳእ ተገይሩ። ኣብ ሰለስቲኡ ዙር ብዙሓት ተጋደልቲ ደቂሶም ህይወቶም ኣሕሊፎም። ወዲ ሰብ ውዒሉ ክሓድር ኢሉ እውን ዕለታዊ ዋኒኑ ክፍጽም፣ ክምገብ፣ ክሰቲ፣ ከዕርፍ ይግብኦ። ርሑቕ መንገዲ ንኽጓዓዝ ድማ መጓዓዝያ የድልዮ። ጠምዩ እንተዘይተዓንጊሉ፣ ጸሚኡ እንተዘይሰትዩ፣ ተጓዒዙ እንተዘይዓሪፉ ሓደጋ ኣለዎ። ነዊሕ ሰዓታት ውረድ ደይብ ዝበዝሖ ጉዕዞ ሓሊፍካ ምስ ጸላኢ ምግጣም ድማ ማዕረ ክንደይ ከቢድ ምዃኑ ኣየጠራጥርን። ልቦም ብፍቕሪ ህዝቦም ዝነደደ መናእሰይ ትግራይ ግና ምእንተ ሰላምን ዴሞክራስን ካብ በጒሓቱ ዘይንሰግሮ ሩባ ዘይንድይቦ ጎቦ የለን ኢሎም ቃል ኣትዮም እዮም እሞ ብመሰረት ቃሎም ነዚ ሕልኽልኽ ዝበዝሖ ጉዕዞ ቃልሲ ሰጊሮም ህያው ታሪኽ ገዲፎም ሓሊፎም እዮም። ዝኾነ ሰብ፣ ዝኾነ ተጋዳላይ ብዛዕባ ጥሜትን ብዛዕባ ነዊሕ መንገድን ዝሓስብ ኣይነበረን። ብዛዕባ ዓወት ጥራይ። ይብላዕ ኣይብላዕ፣ ተረኺቡ ይበልዕ፣ ተስኢኑ እውን ይገድፎ፣ ተስኢኑ እውን ገለ ይኹን። ግን ስኢነ ኢሉ ናይ ጥሜት ነገር የለን። 19 ሰዓት፣ 20 ሰዓት መንገዲ ንኣብነት ካብ ከባቢ ፈረስ ማይ ተላዒልካ ደጎ ትኣቱ ብሓንቲ ለይቲ 18 ሰዓት፣ 20 ሰዓት ተጓዒዝካ። ካብ ደጎ ተበጊስካ እንዳባጉና ትኣቱ። ካብ ዓዲ ሃገረ እንዳባጉና ትኣቱ። ካብ ፈረስ ማይ ማለት ካብ ሃገረ ስርናይ ነበለት ትኣቱ። ነዋሕቲ ሰዓታት ከይድካ ተረኺብካ ትበልዕ። እንተዘይበላዕካ እውን ግን ጥሜት ዝበሃል ነገር ኣብ ሓንጎልካ ይመጽእ። ኣብ ሓንጎልና፣ ኣብ ሓንጎል ተጋዳላይ ሽዑ ዝነበረ ዓወት ጥራሕ፣ ጅግንነት ጥራሕ እዩ። መናእሰይ ትግራይ ህዝቦም ካብ ወፅዓን በደልን ሓራ ንምውፃእ ኢሉ እውን ነዚ ሕዚ ዘለናዮ መድረኽ ሰላም፣ ዲሞክራሲን ልምዓትን ንምርግጋፅ ካብ ዓይኒ መርፍእ ዝፀበቡ ወዲ ሰብ ክፍፅሞም ይኽእሉ እዮም ኢልካ ዘይትግምቶም ጅግንነታት ፈፂሞም እዮም። ኢድካን እግርኻን ኣሲሩ ሓፈት ንኸይትብል ዝቑርን በረድ፣ ርእስኻ ፈንፂሑ ዝወድቕ ሃሩር ፀሓይ ከየሰኮኖም፣ ሓፁር ኮይኑ ኣየሕልፍን ንዝበሎም ተሳጊሮም ተጋደልቲ ትግራይ ተደጋጋሚ መስተንክር ሰሪሖም። ተጋደልቲ ትግራይ ምእንቲ ህዝቦም ሓዊ ዝዘርእ ብረት ጸላኢ ብኢዶም ጨቢጦም፣ እሳተ ጎመራ ዝጎስዕ ድሩዕ ብረት ብሓቦን ትረትን ከም ገልዒ ፈራዕራዕ ኣቢሎም ሓሙኽሽቲ ገይሮምዎ። ኣብቲ ናይ ታንክታት ውግእ ገሊኦም ተጋደልቲ ብቦምባ ኢድ ኣብ ታንክ ቀሪቦም ናብ ብትሮት ናብ ውሽጢ ቦምባ እናእተዉ ምስ እተውለን ዝረገፅኦም፣ እናተቓፀላ ዝረገፅኦም ኣብኡ ዝተሰውኡ ተጋደልቲ ነይሮም። ስለዚ ኣብዚ እቲ ጠቕላላ ናይቲ ተጋዳላይና ከምዚ ዓይነት ሽግራት ዘሎ ግን ህይወትካ ከፊልካ ነቲ ሽግር ፈቲሕኻ ነቲ መደብ ናይቲ ውድብ ናይቲ ህዝቢ ንምዕዋት ነቲ ናይቲ ውድብ ሽግራት ምፍታሕ ብዙሕ መስዋእትታት እናኸፈለ እዩ ኣብኡ ነይሩ። ኣባላት ስርዒት ኮይኖም ካብ ህዝቢ ትግራይን ውድብ ህወሓትን ዝተዋህቦም ህዝባዊ ሓደራ ክፍጽሙ ኣብ ትሕቲ ጸላኢ ዝወደቁ፣ ኣብ ልዕሊኦም ዘስካሕክሕ ተግባራት ተፈጺምዎም ብበትሪ ጨካናት ተወቂዖም ክቡር መስዋእትነት ዝኸፈሉ መናእሰይ ትግራይ ብዙሓት እዮም። መናእሰይ ትግራይ እዚ ኩሉ መስዋእትነት ዝኸፈሉ፣ ንጸላእን ፈታውን ዘስደመመ ጅግንነታዊ ፍጻመታት ዝፈጸሙ፣ እዚ ሕዚ ዘለናሉ መድረኽ ልምዓት፣ ሰላምን ዲሞክራስን ብምርግጋጽ ነዚ ወለዶ ንምርካብ እዩ ነይሩ ዕላምኡ። እዞም ግቡኦም ፈጺሞም ዝሓለፉ መናእሰይ ነዚ ናይ ሕዚ ወለዶ ዝገደፍዎ ሕድሪ ኣሎ። እዚ ሕድሪ ናይቲ ቀያሕትን ጸለምትን መናእሰይ ትግራይ ደምን ህይወትን መስዋእትነት ዝሓተተ ምዕራፍ ብረታዊ ተጋድሎ መቐጸልታ ዝኾነ ልምዓታዊ ተጋድሎ ምዕዋት እዩ። ቅድሚ 17 ዓመታት ብረታዊ ተጋድሎ ህዝብታት ኢትዮጵያ ብዓወት እንትዛዘም፣ ህዝቢ ትግራይን ውድብ ህወሓትን ንመናእሰይ ትግራይ ዘሕለፍዎ ጻውዒት ንጹርን ኣብቲ እዋን ክበሃል ዝነበሮ እዋናዊ ጻውዒትን እዩ ነይሩ። ቀዳማይ ምዕራፍ፣ ማለት እውን ምዕራፍ መስዋእትነት፣ መቑሰልትን ከርተትን ብመስዋእቲ ኣሽሓት ደቂ ህዝቢ ተዛዚሙ። ካልኣይ ምዕራፍን መቐጸልታ እቲ በሽሓት ዝቑጸሩ መናእሰይ ዝወደቕሉ ብረታዊ ተጋድሎ ድማ ልምዓታዊ ቃልሲ ሀ ኢሉ ተጀሚሩ ኣሎ። ስለዚ መናእሰይ ትግራይ ንኻልኣይን ኣንጻር ድኽነትን ኣብ ዝግበር ግጥም ተረባረቡ ዝብል ጻውዒት እዩ ነይሩ። ከምኡ እውን ቅድሚ 17 ዓመታት ምእንተ ሰላም፣ ልምዓትን ዲሞክራስን መተካእታ ዘይብላ ህይወቶም ኣሕሊፎም ዝሃቡ ሰማእታት ብልምዓት ክድበሱ፣ መናእሰይ ትግራይ ሕድሪ ኣያታቶም ተቐቢሎም ኣብ ልምዓት ንኽረባረቡ ብዕሊ ጻውዒት ቀሪቡ ነይሩ። ኣንቱም መናእሰይ፣ ኣብዚኣ ክትበጽሑ ኣያታትኩም ርሂጾም እዮም። ኣያታትኩም ደምዮም እዮም። ኣያታትኩም ፈቐዶ ሽንጥሮ ተሪፎም እዮም። ኣያታትኩም ኣዕጽምቶም ፈቐዶ ጎቦ ዘሪኦሞ እዮም። ነዘን ኣዕጽምቲ ከይትረግጽወን፣ ከይተራኽስወን፣ ትግራይ ክትለምዕ እያ ብዝብል እየን እተን ኣዕጽምቲ ተዘሪኤን። እቲ ኩነታት ምስ ተፈጠረ ኣያታትኩም ከይትጠልሙ። ለይትን ቀትርን ጸዓሩ። እቶም ህይወትካ ምእንቲ ህዝብኻ ወፊ ተባሂሎም ንድሕሪት ዘይበሉ መናእሰይ ትግራይ፣ እቲ መሪርን ህይወትን ደምን ዝጠልብ ብረታዊ ተጋድሎ ብዓወት እንትዛዘም፣ ቀንዲ ጸላኢ ህዝቢ ኢትዮጵያን ትግራይን ዝኾነ ድኽነት ንምቕባር ኣብ ዝግበር ግጥም ዝሳተፍ ተቐባሊ ሕድሪ ከም ዘሎ ብምእማን እዩ። እቲ መንእሰይ ናይ ኣያታቱ ሕድሪ ተቐቢሉ ያው ኣብ ብዙሕ ምንቅስቃስ እዩ ዘሎ። ለምሳሌ ኣብ ናቕድሚ ዝነበረ ጦርነት ኸዚ ብሰላም ክሽፈን ወይ ከዓ ዝተፈላለዩ ምንቅስቃሳት ክገብር ብዙሕ ምንቅስቃስ ይገብር ኣሎ። ያው እቲ ናቕድሚ ኸዚ እተና ኸዚ እቲ ዝሓለፈ ኣረጊት ዘበን እዩ ዝበሃል ነይሩ። ኸዚ እቲ መንእሰይ የስተማቕረሉ እንታይ እዩ ዝመስል ዘሎ፣ እቲ ሕብረተሰብናስ እንታይ ዓይነት ተጋድሎ እዩ ዘሎ። ቅድሚ ኸዚ ማንም ሰብ ፊልም ሪኢኻዮ እኮ እዚ ናይ ብረታዊ ቃልሲ የርኢ መንእሰይ ነይርና። ኸዚ ንኹሉ እቲ መንእሰይ እንታይ እዩ ዝመስል ታሪክ ኢሉ መፍተሺ እዩ ዘሎ። በቃ ዋላ ብድራማታት ዝስራሕ ኣሎ፣ ዋላ ብፊልምታት ዝስራሕ ኣሎ። እቲ መንእሰይ ብጣዕሚ እዩ ዘስተማቕሮ ኣሎ። ኸዚ ወለድና ዝሓለፍሉ እዮም፣ ኣሕዋትና ዝሞትሉ እዮም፣ ተዃሽሕሉ እዮም። ብፍላይ ህዝቢ ትግራይ ኣብዚ ዓብዪ ኣስተዋፅኦ ነይርዎ። ዋላ ህዝቢ ኢትዮጵያ ኩሉ ይሃልዮ፣ ግን ብፍላይ ህዝቢ ትግራይ ግን ኣብዚ ዓብዪ ኣብቲ ጦርነት መዳይ ዓብዪ ኣስተዋፅኦ ነይርዎ እዩ። ስለዚ እቲ መንእሰይ እዚ የስተማቕሮ ኣሎ ብጣዕሚ። ዋላ ጦርነት ኣይሃሊ ግን ብዝተፈላለየ ልምዓት ምስራሕ ባዕሉ፣ ብዝተፈላለየ ልምዓት ምድባስ፣ እቶም ወለድ ነገራት ናይ ድበስ ኣለዎ ሓሳብ እዩ ነኒ። ስለዚ እቲ መንእሰይስ ብጣዕሚ እዩ የስተክሮ ኣሎ፣ ደሞ ይዝክሮ ኣሎ እዩ። ስለዚ ናይ ዝዝክረሉ መዳይ እውን ዝተፈላለዩ ልምዓት ይካየድ ኣሎ፣ ዝተፈላለዩ ምሁራት ይፈርዩ ኣለዉ። ስለዚ ናይ ሓደ ክፋል ዘሎ ሓሳብ ነኒ። ኣታ መንእሰይ፣ ኣያታትካ ህዝቢ ትግራይ ናይ ደምን ህይወትን መስዋእትነት እንትሓቶም፣ ቁሰሉ፣ ጥመዩ፣ ፈቐዶ በረኻታት ከርተት በሉ እንትብሎም፣ ጻውዒት ህዝቦም ብምቕባል ግቡኦም ፈጺሞም ሓሊፎም እዮም። ሕዚ ድማ ህዝቢ ኢትዮጵያን ትግራይን ካባኻ ናይ ደምን ህይወትን መስዋእትነት እንተይኮነስ፣ ናይ ረሃጽን ስራሕን መስዋእትነት ንኽትከፍል ይሓተካ ኣሎ። ሎሚ ህዝቢ ትግራይ ጥመ፣ ቁሰል፣ ከርተት በልን ሙትን ኣይበለን። የግዳስ ስራሕ ፍጠር፣ ተምሃር፣ ተመራመርን ሃፍትምን ይብለካ ኣሎ። ነዚ እዋናዊ ጻውዒት ምላሽ ምሃብ ድማ ሕድሪ ኣያታትካ ምጽናዕ ምዃኑ ኣየጠራጥርን። እዚ ዝሓለፈ ቃልሲ ናይ ህይወት መስዋእቲ እዩ ነይሩ። ልዕሊ ኩሉ ድማ፣ ልዕሊ ኩሉ ካብ ህይወት ብላዕሊ የለን። እቲ ህይወት ዝሓቶ ግዜ ሓሊፉ እዩ። ሻላቶም ኣያታትና፣ ሻላቶም ኣሕዋትና ህልዋት እውን፣ እቲ ህይወት ዝሓትት፣ ደም ዝሓትት፣ ዓጽሚ ዝሓትት ሓሊፉ ኣሎ። ሕዚ ሰላም፣ ራህዋ፣ ዲሞክራሲ፣ ብዓቕምኻ ምስራሕ፣ ምምሃር፣ ምምርማር፣ ክሓርስ ዝኽእል ምሕራስ፣ ክነግድ ዝኽእል ምንጋድ፣ ኮታስ ኩሉ ዓይነት መማረፂ ቀሪቡ ኣሎ ሕዚ። ስለዚ እዚ ፅቡቕ ዝኾነ ሃዋህው ከየምልጥ መንእሰይ ብኩሉ መዳዩ ክሕልዎ ክኽእል ኣለዎ። ክሕልዎ ክበሃል ከሎ ሓደ ንሰላምን ዲሞክራስን ዝድግፉ ሓይልታት፣ ዝቃለሱ ሓይልታት ክድግፍ፣ ክመርፅ ይግባእ። ካልኣይ፣ ክንዲ ዝከኣል ክመሃር ዝኽእል ኩሉ ድማ ክመሃር ክኽእል ኣለዎ። ተዘይተማሂሩ፣ ናይ ኢኮኖሚ ሓይሊ ተዘይሃልይዎ ሃገር ከም ሃገር ክነብር ይኽእል እዩ፣ ተመፅዋታይ ክኸውን። ስለዚ ክንዲ ዝከኣል ብዓቕሙ ግድን ዓብዪ ብዙሕ ከይኮነ፣ ግልቦት ዘለዎ ብግልቦቱ፣ ፍልጠት ዘለዎ ብፍልጠቱ፣ ቁሩብ ገንዘብ ዘለዎ ድማ ብገንዘቡ ክንቀሳቐስ፣ ክመሃር፣ ክነግድ። በቲ ቦታዊ ቃልሲ ዝመፀ ብናይ ወለድና ብናይ ኣሕዋትና ዝመፀ ዝራእቲ ስለዝኾነ እቲ መንእሰይ ዓቂብዎ ክኸድ ኣለዎ። ኣብዚ 11፣ ብፍላይ 11 ለካቲት ዝመፅእ ዘሎ ኩሉ መንእሰይ ሕድሪ ኣያታቱ ሓልዩ ዓቂቡ ምዕቃብ፣ እቲ ባህልና እውን ዓቂቡ ኣብቲ 11 ለካቲት ብዝበለፀ ክንቀሳቐስ ከም ዘለዎ፣ ካሊእ ብሽም ሚሊኒየም ብሽም 11 ለካቲት እውን እቲ ኦልሬዲ ቅድሚ ኸዚ ቃልሲ ነይሩ እዩ። ኸዚ ቃልሲ የለ። ናይ ሎሚ ቃልስና ልምዓት እዩ። በቃ እቲ መንእሰይ ልምዓት ኣልሚዑ በቃ ቃልሲ ማለት እዩ። ግድን በረኻ ከይድካ ምቅላስ ተይኮነስ ኣብ ሰላም እዋን እውን ኣብ ዓድኻ ኮንካ ተስተማቕሮ ነገራት ክህሉ ይኽእል። ስለዚ እቲ መንእሰይ ብጉልበቱ ይኹን ብኣእምሮ ይኹን ብትምህርቲ ይኹን ተሓባቢሩ እቲ ዘሎ ለውጢ ዓቂቡ ክኸይድ ከም ዘለዎ እዩ መልእኽቲ ዘሕልፍ። መናእሰይ ትግራይ ኣብ ፈቐዶ ጎቦታትን ሽንጥሮታትን መስዋእትነትን ትኸፍሉ፣ እቲ ዝተኸፈለ መስዋእትነት ጠጢዑ ፍረ ከም ዘፍሪ፣ ህዝቢ ትግራይ ካብ ድኽነትን ድሕረትን ተናጊፉ ሰላምን ዲሞክራስን ዝዓሰላ ኢትዮጵያ ንወለዶ ንምርካብ እዩ። ሕድሪ እዞም ሰማእታት ዝተቐበለ መንእሰይ ወለዶ እውን እዚ ብደምን ህይወትን መስዋእትነት ኣያታቱ ዝተረጋገፀ ስርዓት ዓቂቡን የመና ደልዲሉን ካብ ወለዶ ናብ ወለዶ ከሰጋግሮ ይግባእ። እቲ ናይ ሽዑ ዘሎ ዝነበረ መስዋእትን ሕዚ ዘሎን ሓደ ክኸውን ኣይኽእልን፣ ኣፈላላይ ይህልዮ እዩ። ግን ሽዑ ኣያታትና፣ ኣሕዋትና፣ ኣዴታትና ህይወቶም ከፊሎምሉ እዮም፣ ደሞም ኣፍሲሶምሉ እዮም። እንታይ እዚ ሓደ ራእይ ነይርዎም። ንሱ እውን እንታይ እዩ? ሰላም፣ ዲሞክራስን ልምዓትን ነቲ ቀፃሊ ወለዶ ንምርኣይ ማለት እዩ። ንዓናን ንኣሕዋትናን ንደቅናን ማለት እዩ። እዚ እንታይ እዩ? ንሳቶም ህይወቶም ኣሕሊፎምሉ እዮም፣ ኣዕፅምቶም ከስኪሶምሉ እዮም። ንሕና ድማ ከምኣቶም እኳ ህይወትና ተዘየፍሲስናስ ግን ረሃፅና ኣፍሲስና ግን ሰሪሕና፣ ዓድና ኣልሚዕና፣ ታሪኽና ዓቂብና ንወለዶ ክነሕልፍ ከም ዘለና እዩ ንዓይ ዝርደኣኒ። ኦሮማይ ዝሓለፉ የሕዋትና ኣለዉ። ንዚኦም ራእይ ነይርዎም። እቲ ራእይኦም ግሁድ ክትገብር ተኾይንካ፣ እታ ሃገር ብኢኮኖሚ ኣብ ሓደ ደረጃ ክትበፅሕ ኣለዋ፣ ብዲሞክራሲ ኣብ ሓደ ደረጃ ክትበፅሕ ኣለዋ፣ ማሕበራዊ ተጠቃምነት ናይቲ ሕብረተሰብ፣ መስዋእቲ ዝኸፈለ ኣካል ሕብረተሰብ ኣብ ሓደ ደረጃ ክትበፅሕ ክትክእል ኣለዋ። ስለዚ እቲ መንእሰይ ተሳትፎኡ እናገለፀሉ እዩ። እኒኦ እኮ ብዙሓት የሕዋትና ኣብቲ ቃልሲ ኣካሎም ዝሰንከሉ እናመፁ ይሓቱና እዮም። ናብቲ ናይ ባዕልትና ቤት ፅሕፈት እናመፁ እቲ መንእሰይ ከመይ ኣሎ፣ ከመይ ትመርሕዎ ኣለኹም፣ እንታይ ፀገማት ኣለውዎ፣ እቲ ዝሓለፈ ቃልሲ ከመይ የስተማቕሮ ኢሎም ዝሓቱና ሰባት ኣለዉ እዮም። ብደንቢ ኣካሎም ጎዲሎም ሓንከት እናበሉ መፂኦም ኣብ ቢሮና መፂኦም ዝሓቱና ሰባት ኣለዉ እዮም። እና ናይ ብሓቂ ፈጢሮምና እዮም። ነቲ ሕጂ ኣስተራሒና ናብ ልምዓት ክንኣቱ፣ ናይ ዲሞክራሲ ተጠቀምቲ ክንከውን፣ ዝመሰለና ክንዛረብ፣ ካሊእ ዘለውና ሕፅረታት እውን ክነወግድ፣ እቲ ባይታ ዝፈጠሩ እቶም ስዋኣት እዮም፣ እቶም ኣሕዋትና እዮም። ስለዚ እዚ ነስተማቕሮ ኢና፣ እቲ መንእሰይ በብደረጅኡ እውን የስተማቕሮ እዩ። እሱ እዩ ዘለኒ። እቲ ቃልሲ ብመናእሰይ እዩ ተጀሚሩ። እቲ ቃልሲ ዝጀመረሉ መዓልቲ ድማ ለካቲት 11 67 ዓመተ ምህረት እዩ። ስለዚ ለካቲት ክበሃል ከሎ መንእሰይ እዩ፣ መንእሰይ ክበሃል ከሎ ድማ ለካቲት እዩ። ልዕሊ 60 ሽሕ ስዋኣት መናእሰይ፣ ሚሊሻ፣ ወየንቲ፣ ገባራት፣ ኮታስ ህዝቢ ትግራይ ዝተሰወአሉ ለካቲት 11 ናይ ሰላም፣ ናይ ዲሞክራሲ፣ ናይ ልምዓት፣ ናይ ብሄር ብሄረሰባት መሰል ምርግጋፅ ንምምፃእ እዩ። ስለዚ እዚ ለካቲት ብዝመፀ ቁፅሪ መናእሰይ ከብዕልዎ፣ ከኽብርዎ፣ በብዓመቱ ድማ ልምዓት ከረጋግፁ፣ ከመዝግቡ ስለ ዝግባእ ለካቲት ብምብዓል ጥራሕ ከይኮነ ካብ ዓሚ ለካቲት 11 ሎሚ እንታይ ገይረ? እንታይ ቁሩብተይ ወሲኸላ ኣብ ኣእምሮይ፣ ኣብ መነባብሮይ፣ ኣብ ቤተሰበይ፣ ኣብ ሃገረይ ዝብል ኩሉ ሻዕ ኣብ ኣእምሮኦም ክድውል ይግባእ። እቲ ን17 ዓመታት ዝተኻየደ ብረታዊ ተጋድሎ፣ ኣብ ልዕሊ ህዝቢ ትግራይ ዝወርድ ዝነበረ ብሄራዊ ዕብለላን ኣድልዎን ብምውጋድ፣ ህዝቢ ትግራይ ኣብ ሃገሩ ከም ካልኣይ ዜጋ ዝረኣየሉ መድረኽ ተወጊዱ፣ እቲ ህዝቢ ኣብ ሃገሩ ማዕረ ተጠቃማይ ዝኾነሉ ኩነታት ንምምችቻው እዩ ነይሩ። ሎሚ ሳላ መስዋእትነት መናእሰይ ትግራይ ብሄራዊ ኣድልዎ ተቐንጢጡ፣ ህዝቢ ትግራይ ብፍላይ ድማ እቲ መንእሰይ ወለዶ ማዕረ ምስ ካልኦት ህዝብታት ኢትዮጵያ ከባቢኡ ባዕሉ ዘልምዐሉ ምቹው ኩነታት ተፈጢሩሎም። ነዚ ምቹው ኩነታት ተጠቒምካ ኣብ ልምዓት ምርብራብ ድማ እጃም ዝወለዶ እዩ። እቲ ሕዚ ዘሎ ወለዶ እቲ ኣያታትናን ኣሕዋትናን ዝኸፈልዎ መስዋእትን ደምን ከምቲ ንሳቶም ሓያል ኣስቸጋሪ ዝኾነ ቃልሲ ዘይኮነ፣ ካብኡ ብላዕሊ ኮይኑ ግን ብልምዓት እቲ ንሶም መስዋእቲ ኮይኖም ንሕና ሰላም ክንረክብ፣ ዲሞክራሲ ክንረክብ፣ ልምዓት ክንረክብ፣ ክንመሃር ዝነበሮም ራእይ ኣብ ግምት ብምሕዳር እቲ ሕዚ ዘሎ መንእሰይ እቲ ናታቶም ታሪክን እቲ ናታቶም ሓቦን እቲ ናታቶም ጎቦ ሽንጥሮ ተሻጊሮም ኣንጻር ዲሞክራሲያዊ ዝኾነ ስርዓት ገርሲሶም ንዓና ሰላም ሂቦምና ኣለዉ። እዚ ሰላም እዚ ብምዕቃብ ነቲ ሰላምን ዲሞክራስን ልምዓትን ዝሃቡና ንሕና ተረከብቲ ሕድሪ ብፍላይ መናእሰይ ትግራይ ኣብቲ ቃልሲ፣ ኣብቲ ዝነበረ ሕሉፍ ቃልስን እቲ መንእሰይ ትግራዋይ ብጣዕሚ ኣስቸጋርን ንክትግምቶ ዘጸግምን ቃልሲ ዘካየደ ህዝቢ ትግራይ ስለ ዝኾነ፣ ንሕና ድማ ናታቶም መርኣያ ኮይንና ንዕኦም ብሓዘን ብገለ ዘይኮንና ንሕና ክንድብሶም ዝግባኣና ብልምዓት ክነልምዕን ክንሰርሕን ክንመሃርን በርቲዕና ክንቃለስን ዝግባኣና ምዃኑ እየ ምግላጽ ዝሙኩር ማለት እዩ። ህዝቢ ትግራይ ኣብ ልዕሊኡ ዝወርዱ ዝነበሩ በደላት ንምእላይ ን17 ዓመታት ኣብ ዘካየዶ ብረታዊ ተጋድሎ ተሳትፎ መናእሰይ ትግራይ ዝዓዘዘ እዩ ነይሩ። ብመሰረት እዚ እውን መናእሰይ ትግራይ ህዝቢ ትግራይ ኣንጻር ብሄራዊ ዕብለላን መግዛእትን ኣብ ዘካየዶ ቃልሲ ከበድቲ መስዋእትታት ብምኽፋል ንህዝቡ ዘለዎ ክብሪ ብተግባር ኣረጋጊጹ ሓሊፉ እዩ። ሎሚ ድማ ህዝቢ ትግራይ ኣንጻር ድኽነት ቃልሲ ኣብ ምክያድ ይርከብ። ኣብዚ ኣንጻር ድኽነት ዝካየድ ዘሎ ቃልሲ እውን መንእሰይ ትግራይ ዘይነዓቕ ኣስተዋጽኦ ከም ዘለዎ ዘተሓታትት ኣይኮነን። ስለዚ መናእሰይ ትግራይ ሎሚ እውን ሕድሪ ኣያታትኩም ብምሕዳስ ህዝቢ ትግራይ ኣንጻር ድኽነት ኣብ ዝገብሮ ዘሎ ኩለመዳያዊ ቃልሲ ኣብ ቅድሚት ብምስላፍ ታሪኻዊ ሓላፍነትኩም ክትፍጽሙ ይግባእ ንብል።